Hey everybody, how are you? كما وعلكم سلام لكم. Welcome to Hairy Lab. طعم ناي كرمتي كرمت خخون كل حواتي معاري كم زي دس بلنا أنا ورجل خخون كله تشافين كاجل ملتات كم زكير كابونا حاخد ستي بح يبلني زي عايز فتوى بزعبا وينتر زي عايز فتوى سامر تخينجن ولا بون كمان كسبتي كألني سامر بتعمل مقتي قبل اللي سامر I don't know why بتعمل بون كسبتي خمانة كألني ما يقال فساسي قالت زي كم سلام بيكم كم يتوعد دحان لما أنتي important message اللي تنين حواتي زحات تانية عمالتيو نسخة أنت يا هيري حدا ود تبعتي بتعمل حرفتي خايوس لان بإنستغرام كم يجركا أبيركا تجبط أو كم يجركا نسخة راح نحرفتي خايو كم يجركا وي مشارلو كم زين عم نتحد ود تبعتي اندحر حاتيتكن نسخن تفوتو نسو جن مشارلو شالا زري ود تبعتي اندحر كين خم يجركن أبيركن تجبطو لما عندي حزبكن كمتير لكم مالتيو of course yes أنا سينجلي جن أنا سينجل كوين زلهو بخال مخنياتي مالتيو ود محاز جلسي إنا جلا يكون وي كم يجركات عزو جلت أفي إني كونن جنتاي أتي أنا نعو زسرح الويكا أتي أنا نعو ميلاز قبل الود تبعتي أسئلة زي رخوك إماراتي نسخن جن already لسحابكن أب أمرخن زعتوكن أب لبخن زودة أتن ود تبعتي ندحر خيكن جن كم يجركن أريدكم تجنبطوا حيزبكم ما تيزلخوا مالتي كذا كتردأكم من البعض مالتي نبعرف السينجل اللي جن كيتب لني ليه يا السينجل جن سينجل زخون كل مخنيات على مالتي قبل بيس زود قال لي ود تبعتي سلا زي قاطمني مالت لبي زود قال ود تبعتي سلا زي قاطمني برحانت جزي ان حرخي بيو انا خمي جري كم زحز ايتف انني مالتي I know ترديخمني I know deep down كميجي انت اودات انت يحاسب ويكي نحانتو بالنسيتي اندحر كفتو وخينوم اندحر نحادار نقوم نجر كدلي زدلي وان دحر كوينوم ولا نفقري بقى حتى إني فقر ندحر زدلي وقال نسيتي كمي عنت قال نسيتي نسخن كا خمي كيركن اكت خمت قبر افك انمي اندحر كفتو خن عبر كبلو كن اندحر دلي خم مالتي سلازي انا زنزب لكن حامشته ارستات مالتي زي ناي مجرشة بفلاي تحامشيتي جدا مالتي سلازي من البعض زورق كنا الود نحر على كن كوينو مالتي أنا كواز ورق كل ودي باللين بحيجز قابي هير فلت مر سلازي حدا يجي كم يمثلك يقات أنا يرد أني عاد ودي نسخن موت تبلالو مو بفقر حمم تبلالو قل نسوقن شالا زريئة كندك أنسيو نسخن نعخن يدلو معاد حيزل كن متزيزو لخو مالتي نسوقن ولا ندافتو الشالا زبل زريئة كنو ندحر كوينو ويبقى مشارلو كم زي فتوى كن زي مسل ندحر كوينو زي بترمل كن قل ندحر كوينو لو معختي نعخن زبل كوا كمتي حتى خن مسرت نعخن مرس زبل كوا حيزل متزيزو لخو مالتي إذا أنا زهبو أدفايس ناتي مالتيو من البات نعخن زيك سرح الكن خليو جن مبزحتي جزء جن زي أنا لو ما أتزارب كن حاموش نقرأت مبزحتي جزء يسرح إن مالتيو سلازي تسأني الكن سمع مجمرة بنا فيت قبل نودي تبعتي أفقر خطوة قلي لي حواتي معرين تايدا حانتس تفتوى لا طرح هنا نسخن طرح تفتوى هنا نبر بسنكي انتهي مسيلكن حدا يزبن حدا ودي بطعم نفتمو نسوم زي فتونا خوينا ميتصنحو ويكا أشالا يبلونا قلوي ويكا بزح اوبشنز اللهم بزح حدا كأنسي يصفتو أم قلن دحر كوينا ناتنا طرح نقبرو من دحر كوينا إذن نقرز خنقبر زلنا مالتي أنا يبلكني اتخلو سبز يبلكني يكون كن يزبلكن زلخو كل جيزي حدا ودي تبعتي بزح حترك أنسي يصفتو أن دحر كوينا نابي يكون كتبوتو أن دحر كوينا اتن كالو أتوالي زقبرو يكون كنت تقبره تايدا فوليات كنت قانا حانت نسخي فيلي تقواني تتكلم لك كافتن كل نوال زفتوه زان زبلالو نسخي بتعمي فيلي تقواني لك مالك بمنتهى خاط فيلي تقواني بكالا دناخديو بتحساس باخديو كله مسوخ تزارب الزرار باخديو إذ كله مالتيو إتن قالوا أتوالد نحد ودن حرفتين حجين داي حابشان انتين زقبرا بني عدمو يا بجزا بني عدمو ويكا أتصبح سر حالو ويجزو خيرن كداني حاسبالو ويتصبح سر حالو قال ملا مالتي بحابش خاطري خلها مالتي إذن جرزي نود تبعتاي تقلالا أي تسحبي يعني حبيبتي كم زعيم تقبر قوال نسيتي
ዲፕ ዳውን ብጣዕሚ ዝንዕቕ ወዲ ተባዕታይ ክነግረክን ስለዚ ኣብ ፍቕሪ ከለኽን ወዲ ተባዕታይ እንድሕር ዛንዛን ክብለልክን እንድሕር ደሊኽን ስምዓኒ ወዲ ተባዕታይ እንድሕር ዛንዛን ክብለልክን ደሊኽን ሕዋተይ መዓረይ ብጣዕሚ ነፍስኽን ክትፈትዋ ክትክእል ኣለክ ነፍስኽን ንዕኡ ንሱ ክፈትወክን ኢልክን ነፍስኽን ዳውን ኣይትጎራ ብፍፅም ተኣምር ማለት ብግምጣሉ ወዲ ተባዕታይ ብግምጣሊ እቲ ንሕና ደቂ ኣንስትዮ ንሓስቦ ኣይኮነን ደቂ ተባዕትዮን ደቂ ኣንስትዮን ብጣዕሚ ኢና ንፈላለ ኣብ ኣተሓሳስባ ማለት እዩ ንሶም ብኸመይ እዮም ንሓንቲ ጓል ዘፍቅርዋ ንሕና ኸ ብኸመይ ኢና ንሓደ ወዲ ነፍቅሮ ብጣዕሚ እዩ ዝፈላለ ስለዚ ደቂ ተባዕትዮ ከም ኣዋልድ ኣይኮኑን ንሕና ምናልባት ሓደ ዋልድ ኣለዋ እምበር ኩለን ከማን ክብላ ኣይክእልኒ ሓደ ኣዋልድ ኣለዋ እንድሕር ንኢዶም መን ፅቡቅ እንድሕር ገይሮምለን ገለገለ ኣብ ፍቅሪ ዝኣትዋ ኣዋልድ ኣይሰኣናንን ዝኾና ግን in the majority of ኣዋልድ ክነግረክን ስቂሉ ዝከናኸነና ይህን ዝብለና ስቂሉ ልቕበስበስ ዝብለና ወዲ ተባዕታይ ኣይንፈቱን ካባይ ጀሚርካ ኣይንፈቱን እዚ ሕጋዊ ተፈጥሮ ኣነ ዘብፅሕዎ ሕጊ ይኮነን ተፈጥሮ ናይ ደቂ ሰባት እዩ ማለት እዩ ወላ ኣብ ዝኾነ እንድሕር ኢኹም ማለት እዩ ሰብ ብጣዕሚ እንድሕር ኣኽቢርካ እንድሕር ኡፍ ኢልካ ኣይትፈቱ ኣይትፀልኦን ኢኻ ትፀልኦ ኣይኮንካን ግን እንታይ ትብሎ መሲልኩም ከምዚ ምሻሎ በቃ ናበይ ከይዲ ዛ ዓይነት ኢልካ ኣድቫንቴጅ ዝወስደሉ ከምዚ ትንዕቐት ትሕድረሉ ገለ ማለት እዩ እዚ ሕጂ ሕጊ ተፈጥሮ እዩ ናይ ደቂ ሰባት ናይ በቃ ተፈጥሮና እዩ ማለት እዩ እቲ ፅቡቅ ዝሓልየልና እቲ ዝፈትወና ብዙሕ ኣይንግደሰሉን እዩ ንመንዳ ነቲ ላል ዘብለና ነቲ በቃ ምሻሎ ኦቨር ኣክት ዘርእየና ሰብ ንዑ ኢና ንሞተሉ ንሓመሉ ማለት እዩ ኣወዳት ከዓ ልክዕ ከምዚ ዓይነት ባህሪ ኣለዎም ማለት እዩ እንድሕር እተን ካልኦት ኣዋልድ ዝፈትዎ እንድሕር ኮይነን ቡን ክዕድምኦ ከለዋ ክዳኑ ክሓፅባሉ ከለዋ እንዳሻሕ ክወስድኦ ከለዋ ድዮን ዋላ 10,000 ክድውላሉ ከለዋ 10,000 ቴክስት ክፅሕፋሉ ከለዋ ንስኽ ግን ዝተፈለየ ኣክት ትገብሪ ክትክእል ኣለኩም ማለት እዩ ንስኺ ቴክስት ፅሒፍልኪ ቀልጢፍኪ ኣይትመለሲ ብፍፅም ተኣምን ቴክስት ፅሒፍልኪ ተሃዊኽኪ በቃ ተቀዳዲምኪ ቴክስት ኣይትፅሓፍሉ ሓንሳብ ይፅናሕ እቲ ቴክስት ዝፅሓፍ ኩሉ ናብ ዝኸይድ የብለን ቀሲልኪ ተረጋጊእኪ እንዳዕርኹ ትኸዲ ክትኸዲ ዋላ ዝሕፀብ ክዳን ዝሕትሓፅቢ ኣቑሑት ክዲ ከተፅሪ ዋላ ከይድኪ ምስ መሓዝት ክሻ ትሰቲ ኩሉ ምስ ወዳእኺ መፂኺ ቴክስት ግበርሉ ንምንታይ ኢኹም ዝብለክን ዘለኹ መሲልኩም ኣወዳት ብተፈጥሮኦም ብጣዕሚ ዝሃድንዋ ጓል ኣንስተይቲ እዮም ዝፈትዩ ከምዚ ኣንበሳ ነዛ እንታይ ትበሃል እዛ ናይ ዛግራ እንታይ ትበሃል ኣንበሳ ዝሃድና ዲር ማለት እዩ ከምዘን ዓኣ ዝሃድንዋ ደቂ ተባዕትዮ ከዓ ብቐሊሉ ክረኽብዎ ዘይክእሉ ነገር እዮም ዝሃድኑ ማለት ወይ ከዓ ብቐሊሉ ክሕዝዎ ዘይክእሉ ነገር እንታይ ይገብሩ ንዑ እዮም ዝሃድኑ ማለት እዩ ነተን ኣብ ቀረባ ዘለዋ ነተን በቃ ምፅሓፍለን 10,000 ዝምልሳ ወይ ምስ ቆፀርዎን በቃ ሕጂ ማዓስም ወይ ጥዕመ ክሻኸስ የክተኢሎምን በቃ ዋላ ሕጂ ንሻሃን ሰጢና ዝብልኦም ወይ ከዓ ደው ኢሎምለን በቃ ንዓ ቡና ዝተገለይለን ኣብ ገዘአን ቡና ከሻሽንን ዝዕድሞ ነዚአን ኣይፈትውዎን እዮም ኣሕዋተይ ማዕረይ ምናልባት ፍትወት ሕጂ ይፈላለዩ ምናልባት እዞም ሰባት እዚኦም ምስ ፀሞም መፂኦም ምስአን ቡን ክሰትዩ ይኽእሉ እዮም እቲ ዝግበር ነገር ከኣገባቢሮም ገለ መለ ክኸዱ ይኽእሉ እዮም ድሕሪ ግን ንፅባሒት ግን እዘን ሰባት እዚአን ብጣዕሚ እዮም ዝፀልዎን ብጣዕሚ እዮም ዝመንውዎን ማለት እዩ ስለዚ ንስኺ ከዓ ከምዚአን ዓይነት ሰባት ንኸይትኾኒ ክትጥንቅቂ ክትክእል ኣለክ ማለት እዩ ሓደ ወዲ ተባዕታይ ንዓኺ ዛን ክብለልክ እንድሕር ደሊኺ እዚ ክትገብርለክ ቴክስት ቀልጢፍኪ ኣይትመልሲ ተደዊልልኪ እንድሕር ተቋፂርኩም ንኣብነት ማለት እዩ ስቂልኪ 10 ግዜ በቃ ሕጂ ጥዕመኒ ኣይትበል ኩሉ ግዜ ንዕኡ ይጥዕመኒ ኣይትበል ፍፅም ተኣምር መሕሰሪ ኢኺ ሓቢብቲ ኩሉ ግዜ ትርከበሉ ጓል ኣንስተይቲ ወዲ ተባዕታይ ቫልዩ ኣይገብርን ብጣዕሚ ኣብ መሬት ዘውድቃ ክብሪ ማለት እዩ ክብሪ ዝበሃል ኣይህባን እዩ እንድሕር ክትክበር ደሊኺ ኩሉ ግዜ እቲ ንዕኡ ትህብዮ ኤነርጂ ወይ ከዓ እቲ ንዕኡ ተጥፍእዮ ነገራት ኣብ ነፍሲ ክትግንጥልለት እዩ ወዲ ተባዕታይ ነፍሳ ትፈቱ ጓል ኣንስተይቲ ብጣዕሚ እዩ ዝፈቱ ኣብ ነፍሳ ሞር ፎከስ ትገብር ጓል ኣንስተይቲ ብጣዕሚ እዩ ዝፈቱ ማለት እዩ ስለዚ እዚአን ክልቲአን ቴክስት ኣይትግበርሉ ምስ ደወለልኪ ኣይትቀበልዮ ጠቕላላ ኣይትቀበልዮ ወይ ቴክስት ኣይትግበርሉ ይኮን ክዝብለክ ዘሎ ሕጂ ንኣብነት ተደዊልልኪ ኣይተልዕል እየ ሓቢብቲ ፀኒሕኺ ደውልሉ ማለት እዩ ሕጂ እዚ ሕጂ ኣብ ፍቅሪ ማለት ኣብ ሓደራ ምስኣትኻ ካልእ ጉዳይ እንድዩ ምስ ሓደ ወዲ ጥራሕ ሃነን ናይ ትበላ
4-5 ወዳት ክትሕዛ ክትክእል ኣለክን ምስ 4-5 እዮም ደቂ ሳይኮን ክንዝብለክን ዘለኹም እንታዳ ናትክን ትብልኦም ኦፕሽን ክትሕዛ ክትክእል ኣለክን ምስኡ እንድሕር ዘይሰሪሑ እቲ ካልእ ክፀንሕ ኣለዎ ኣብ ጥቕኡ ማለት እዩ ከምቲ ንሶም ሪጋ ዋልድ ዝሰርዕዎን ንስኽን ከዳ ዋይኖት ሓቀይ ኣነ ሕጂ ከምኡ ክብለክን ከለኹ ምስ ሓደ ደቂ ሳይኮንክን ዘለኹም ግን ኦፕሽን ኩሉ ግዜ ኦፕሽን 1 ኦፕሽን 2 ኦፕሽን 3 ኦፕሽን 4 ኢልክን ክትሰርዖኦም ክትክእላ ኣለክን ማለት እዩ ቀዳማይ ትፈትዎ ዝኸውን ካልኣይ እስተ ዘይሰርሕካ ሳልሳይ ኩሉ ግዜ ምስ ሓደ ወዲ ሃነን ኣይትበላ ይለክን ኣለኹ ማለት እዩ እቲ ካልእ ከዓ እንታይ እዩ ኢንዲፐንደንስ ክትኮና ክትክእል ኣለክን ነቶም ወዳት ከምዘይ ትደልዮም ከተርእዮም ኣለክን ማለት እዩ ኣብኦም በቃ ፎከስ ከምዘይ ትገብራ ብሻሎ ንስኽንሲ በዓልክን ትውንኦ ላይፍ ክህልወክን ክኽእል ኣለዎ ሓደ ወዲ ኢንዲፐንደንት ዝኾነት ጓል ኣንስተይቲ ዝፈቱ ማለት እዩ ስራሕ ክትሰርሓ ክትክእል ኣለክን ገንዘብ ናይ ባዕልክን ክትሕዛ ክትክእል ኣለክን ንስኽን ቢዚ ምዃንክን ክፈልጥ ክኽእል ኣለዎ ቢዚ እንድሕር ዘይኮንክን ስቕልክን በቃ ተሓስቦን ተብልኦን በቃ ምስኡ 24 ሰዓት ክድውላሉ ክፅሕፋሉ መሰጅ እንድሕር ሓንቲ ግዜ ሰዲድክናሉ እንድሕር ዘይመሊሱ 3-4 ግዜ ኣይትስደዳሉ ምክንያቱ እቲ መሰጅ ኦልሬዲ ይሪኦ ኣለኹ ምልሰልክን ስለዘይደለየክን ኣይመለሰልክን ሓቀዶ ስለዚ ሓንቲ መሰጅ ክፅሕፋ ተፅሒፍክን ሓራይ ንሳ ሓሳብ ዝምልስ ስቕ በላ ስቕ ሽዑ እንታይ ክኸውን እዩ ማዕርክ እንደይ ንስኹም ቫሉብል ከም ዝኾንክን ክፈልጥ ማለት እዩ ኩሉ ግዜ እንታይ እዩ ወዲ ተባዕታይ ብጣዕሚ ኢንዲፐንደንት ዝኾነት ጓል ኣንስተይቲ ዝፈቱ ብነፍሳ ትሓድር ስርሓ ዘለዋ ገንዘባ ዘለዋ ምክንያቱ ኢንዲፐንደንስ ምዃና እንድሕር ፈሊጡ ዝወዲ ተባዕታይ እዚ ምስ ካልእ ጓል እንድሕር ከይዱ ወይ ዝኾነ ነገር ኣክት እንድሕር ገይሩ ንዑ ገዲፋ ንካልኦት ወዳት ከም ትሕዝ ይፈልጥ እዩ ማለት እዩ ምክንያቱ ናብኡ ትመፅእ ዘላ ፍቅሪ ደልያ እንዳ እምበር ገንዘቡ ደልያ ኣይኮነት ትመፅእ ዘላ ስለዚ ገንዘብ ናይ ገንዘብ ፀገም ከም ዘይብልክን ከተርእዮም ክትክእላ ኣለክን ባዕልክን ነብስክን ትውንና ምዃንክን ከተርእዮም ክትክእላ ኣለክን ማለት እዩ ፍቅሪ ጥራሕ ሕውነት ደልይክን ወይ ከዓ ፍቅሪ ደሊክን ይኹን ንዞም ሰባት ቀርባ ዘለኽን ማለት እዩ ሓደ ኣወዳት እንታይ ብመሲልክን እዚ ግበረለይ ዘብል ሸንትረለይ ገለ እንድሕር ትብሉ ኮንካ ወይ ስራሕ ከም ዘይብልካ እንድሕር ትፈልጥ ኮይኑ በቃ እንታይ እዩ ብጣዕሚ ኢካ ትሽልችዎም ማለት እዩ ኦኬ ዝግበረለይ ዝስርሐለይ ኣይትበልኦም ኩሉ ግዜ ባዕልክን ኩሉ ነገራት ክትገብራ ክትፈትና ክትክእል ኣለክን እዚ ሕጂ ኣብቲ ፍቅሪ ከልክን ማለት እዩ ሓዳር ትኾንካ ሓዳር እንድዩ እዚ ሕጂ ብዛዕባ ፍቅሪ እየ ዝዛረብ ዘለኹ ብዛዕባ ሓዳር ኣይኮንኩን ዝዛረብ ዘለኹ ማለት እዩ ስለዚ ኢንዲፐንደንስ ኮና ቴክስት ፅሒፎም ናልክን ተጓይህን ብሃውሪ ከይድክን ነቲ ቴክስት ሽዑ ኣይትመልሳሎም ቆፂሮምክን ሕጂ በቃ ሕጂ ጥዕመንዮ ኣይትበልኦ ዋላ ቢዚ ኣይትኾና ዋላ ብገዛ ይሸልሽወክን በቃ ቢዚ የሎም ማዓንቲ ኣይጥዕመንን እዩ ክትብልኦም ትክእል ኣለክን ኣጠቕላላ ኣይጥዕመንን ዘይኩን ክትብልኦም ዘለክን ኦኬ ሎም ማዓንቲ ንራኸብ ሻህንስተ ወይ ገለ እንድሕር ወይ ገዛ ክመፅየ እንድሕር ኢልኪ ኣይሎም ማዓንቲስ ኣይጥዕመንን እዩ ክፈልጡ ክኽእል ኣለዎም ንስኽንሲ ብዘይካ ንሶምሲ መደብ ከም ዘለክን ኣብ ሂወትክን ዕላማ ከም ዘለክን ኣብ ሂወትክን ዝስራሕ ነገር ከም ዘለክን ቢዚ ከም ዝኾንክን ከተፍልጦም ክትክእል ኣለክን ማለት ንዕኦም ጥራሕ ዘይኮንኩም ከምኡ ክትብልኦም ዘለክን ናይ ብሓቂ ከምኡ ክትኮና ክትክእላ ኣለክን ምስ ወዲ ጥራሕ ሓነን ኣይትበላ ባዕልክን ትውንንኦ ነገር ክህልወክን ክኽእል ኣለዎ ስራሕ ድዩ ዋላ ሰልፊ ኬር ድዩ ኣብ ገዛኽን ማለት እዩ ብዘይ ንሱ ዋላ ሰልፊ ኬር ድዩ ትምሸጥ ዲኽን ዋላ ስራሕ ዲኽን ትኸዳ ገዛኽን ዲኽን ተፅርያ ባዕልክን ምስ ባዕልክን መጀመርያ ፎከስ ክትገብራ ክትክእል ኣለክን ሓንቲስ ነብስኽን እንድሕር ፈቲኽን ነብስኽን እንድሕር ቃሊኽን ይብለክን ኣለክን ሓደ ወዲ ኮነንሲ ኣወዳት ብሪጋ እዮም ክስርዑልክን ማለት እዩ ኢለክን ኢኻ መጀመርያ ወዲ ተባዕታይ ነፍሳ ትፈቱ ነፍሳ ተኽብር እንዲ ማለት ነፍሳ ተኽብር ነፍሳ ትፈቱ ኢንዲፐንደንስ ዝኾነት ጓል ኣንስተይቲ ዝፈቱ ነዚአን ከምዚአን ዓይነት ኣዋልድ ሃነን እዮም ዝብሉለን ማለት እዩ ነተን መሻክን ከ ገለ ዝብሉ ከምዚ ልስሉስ መልሓስ ዘለዎን ደቂ ኣንስትዮ ወይ ከዓ ስቂለን በቃ ተፈተውና ክንብላ በቃ ተፈተው ክፈትውና ኢለን ብዙሕ ዝፅዕራ ኣዋልድ ምሻ ኣለዋ ክፍተዋ ኢለን ብዙሕ ዝፅዕራ ኣዋልድ ምሻ ኣለዋ በቃ ማዕሮ ነፍሰን ዝርስዓ ምሻ ኣለዋ ደቂ ኣንስትዮ ነዚአን ከምዚአን ዓይነት ኣዋልድ ብፍፅም ተኣምር ኣይስሕብኦምን ኣሕዋተይ ማዕረይ ምናልባት ኣደንጊፀንኦም ምናልባት ፅቡቅ ጥዑም መልሓስ ክዛረብዎ ንኽእል እዩ ሓቀይ እዘን ሰባት እዚአን ግን ኣትራክት ይገብርዎን ንወዲ ተባዕታይ ኣትራክት ትገብር ጓል ኣንስተይቲ ብርእሳ ተሓድር ኮንፊደንስ ዘለዋ ርእሰ ተኣማንነት ዘለዋ ኢንዲፐንደንት ዝኾነ ብዙሕ ስራሕ ዘለዋ ቢዚ ዝኾነት ንዕኡ ግዜ ዘይብላ ቢዚ ዝኾነት ጓል ኣንስተይቲ ነዚኣ ግን ከማይ ይፀምኣ ከማይ ኣብ ምድረ በዳ ዝፅማዕ ከማይ ዝፀምኣ
حانتي جزء مسؤول عدل هبا شاي مس اندحرستها حانتي جزء عدل هباتو شاي اندحرستها كم نجستي إذا كان خنا مخنياتو إذا سبزئة معرخن دي بيزم مخانا يفلت إذا سبزئة نسون حرزتي خانا خينو وكالو ودمتي كان خنا مخانو سلازي فلت تخانا خينو يحزا زبولتو يسمع بوزح نجكا يقبر الله مالك بود تبعتك كتكانا خنا بود تبعتي تفوتو أود تبعتي كان خنكن اندحر لكن مجمع راح تقبل عزلكن نسخن نبعلخن كتر قتلالكن نفسخن معرخن دي كم تفتوقع معرخن دي كم تكنا خنا كتر كتكلا علكن مالت نعود راح يكون كن شو أفكر عزلكن كا نايب حق بقى نفسخن كتفتوقع كتكلا علكن مالتي بدحريو زخون السب أتراكت قبل نام نفسخن مالتي ودت راح يكون زخون السب نفسخن دحرفتي خان دحريك نفسخن تبقى كان دحريك كل جزء نبخ خمس يدسلو حكي نفس صفاتو سب كل سب يصفاتو مالتي ود تركتي كنا مالتي سلازي ولا ون كمان بحونت ولا بعركنت ولا دك انسيو حوات كن قال من نحر الله نفس خن نحر زيت لهون كن نفس خن نحر زيت آلي هون كن نحر بيزي زي كون كن ولا حانت زقبر نجر نحر زي كون كل سب يشيل شو مالتي مسخن كخون مالتي سلازي كل جزء تايو نفسنا خنخبر ኣለና ማለት እዩ ሕዋተይ ማዕረይ ለመጭመጭ ኣይትበላለን ንወዲ ተባዕታይ ለመጭመጭ ትብል ጓል ኣንስተይቲ ተርን ኦፍ እያ ትገብሮ ጠቕላላ ማለት እዩ ስለዚ ከም ጓል መጠን ሪስፔክትፉል ኩና ከተኽብሮኦም ክትኽእል ኣለክን ከም ጓል መጠን ምሻሎ ሶፍት ገለ ክትኮን ኣለክን ከተኽብሮኦም ክትኽእል ኣለክን ኣዘራርባኽን ገለ መለ ኩሉ ማለት እዩ ሪስፔክትፉል መልክዕ ኮይኑ ይብለካ ኣለዎ ስቕካ ስኢካ ገንጨርጨር ገለ ዘይኮነ እዚ ገንጨርጨር ገለ ኣየመፈረክልን እየ ማለት እዩ እንታይ ዳ እንዳخبركم كلخن عمر حسن دا تزاربكم كلخن جن بتعمي powerful زخنة زربا مالت كدول لكم كلو كدو نعبنا تحجين عبنوت مالتي صندحر دوي لكن ما تسألوا مشك وين نراخب دون دا شهن دون استندحري لكن بريسبكتفول زخنة مانر مالت نوت جن تشارج بيزي أقل زي كونه ودسم بلن نيرو جيزي بحساب كن حلف بتعمي دسم بلن نيرو جن سرح بيزي جن أبجزاز سرح نجر علني ويكا لو ما عندي أي تعمنني بس أنا سرعت مقدم عليه كم من حري لكم زي أسيلهم بقى بتعمي أمزخ برخن زي أس بيزي أبك أنا عيات دلني بتعمي أبيز بقى كابود تبعت أبوز نقرأت دلني حجي مور بقى أبخن زلهم ريسبكت بتعمي هاي خير مالتي بقومت أنك أنتي كرخبخن كلو بتعمي يخبرخن كابو حاليفو خا نمرعان ندلعان يدليخن مخنياتو نسخات كن كبرات يخن بعلخن نفسخن سله تخبرا بعلخا يخن نفسخات تحسرا بعلخا تخبرا سلازي إزي إن يمسلا أحواتي معري أنا حيزل كلمة يزلقو كالو السبات كاتوس خلنا نحرا لكم كينو أكومنت صحافلن أنا جن إزي إن قال نسيت كل جزي نفسان تحرا خبيراي ما نفس بزخبرا مالتي سلازي كمتي كالو أتوالد زي كنت كتكونا زلكن نسخن فوليات كتكونا كتقلال لكن كافتن كلنا والد مز إن حاس زبلا موالد نسخن جن نفسخن تفوتوا دك أنستين دحر كينو مرخيبو مخن جن السخن يخن عندي ستاند أب تكونا كستاي تكونا مالتي السخن يخن كاب أن فليل كنت الرأي مالتي كمتن كلنا والد تقبروا نجر أي تقبرا أي تتصوعوا نابجا زخن بفتس أنت أمر نود تبعته أي تتصوعوا بتعمي كباد ندحر ندحر زود تبعته يسي نعهن كحزة كده ندحر دقيمي نعهن نات كان فاليو زرد دحر مالتي ندحر سألكن بقليلو جزء زيت وأم ندحر كن قلتي كن ملسين ندحر تكست زيت صحفالو ندحر حسبت جزء زيت صحفالو ندحر كن تيجي على من ندحر كن أبو أمرهم تاي زا سبزي اسمه خالد سبت زارو نجر سالوا مالتي بزي باي زين كلنا والك تصحفالي كلورا أنت خوينا زي تصحف الليلو تيخون أب حسابي أتو مالتي بخالة ودات كي تسلبي لك أنا عقل التفو يمرعوكن ويك التفو صبو ويك أنت يقبر مستون قال أتوداك ودا داريلو صبو جيروي كنا خنكن كم كوين جيري حزكن مالتي سلازي سئل كن تحر لحس حازير كنا لومكن ودي بتعمين تاي دندانيو ما حنتو قال تفوتو مخانا اندحر فليتو بايزن تلتلا مالتي بتات فوتو مخنياتو already فليتو له معرخن دي كم تفوتو يوم معرخن دي لحس حاس كم تقولوا بجرك خاخنا برايك إلني قال مرة تقولوا نحر كينك حبيبتي تاي قبركي قبل على في الشيئين تفتوني أيلي زدنق تسألك خي مسلكي ودي تأكانيو بفتس انت أمركم غيرك نودي تبعتي كتحسو أي تخلاني خن بنصارو بقمت آلي خن تكون زلكن مالتي سلازي بزملك أنتي صبق يروم تريتي يقبرخن كم كوين بيجرم تريتي يقبرخن مال زيون فلاور زغزالكن ጨና ዲ ዝግዝኣልክን ጊፍትታት ዲ ዝግዝኣልክን ናብ ፅቡቅ ቦታታት ዲ ዝወሰደልክን ማለት ከምዚአን ኣዋል እንድሕር ኮንክን ማለት ሃይ ቫልዩ ነፍስክን ትፈትዋ እንድሕር ኮንክን እዚኣ ትመስል ናተይ ኣድቫይስ ማለት እዩ
ስለዚ ክትወስዶን ክትገድፎን ንዓኽን እዩ ዝምልከት ኣነ እቲ ኮይኑ ዝስምዐኒ ወይ ከዓ ኣነ ዝጥቀመሉ ኣነ ምተጠቀምኩሉ ኢለ ዝሓስቦ ነገራት ወይ ከዓ ሓደ ሓደ ግዜ ኣብ ሂወተይ ዝሰርሑ ነገራት እየ ኣካፊለክን ማለት እዩ። ሞስት ኢምፖርታንት ከዓ እንታይ ኣብ ሓደ ወዲ ጥራሕ ግዜኽን ክትዕርባ የብልክንን ከምቲ ንሶም 4-5 ኦፕሽን ዝሕዙ ንስኽን ከዓ 4-5 ኣወዳት ክትሕዛ ክትክእል ኣለክን ምስኦም ከይደቀስክን ማለት እዩ። ክትዘራረባ ክትክእል ኣለክን ኤክስፕሎር ክትገብራ ክትክእል ኣለክን ምናልባት ኣይፍለጥን እዩ ካብዞም 4-5 ትዘራረብኦም ዘለኽን ኣወዳት ሓደ ወዲ ንዓኽን ዝስሕበክን ወይ ከዓ ኩሉ ነገር ዘማልአልክን ሰበይቲ ክገብረክን ዝደሊ ክምርዓወክን ዝደሊ ናብራ ክገብረልክን ዝደሊ ወዲ ክኸውን ስለ ዝኽእል ማለት እዩ። እንድሕር ምስ ሓደ ጥራሕ ጥኒን እንድሕር ንብል ኮይና እቲ ሓደ በቃ ሎሚ ክቅየር እዩ በቃ ፅባሕ ክቅየር እዩ ምናልባት ፅንሕ ኢሉ ስድሓን በቃ ኣነስ ማዕረ ክንደይ ንዕኡ ፅቡቅ ምዃን ኮስ ክርድኦ እዩ ዶ ገለመለ ከምዚ እንድሕር ገይረስ ክርድኦ እዩ ኣሕዋተይ ኣብ መንጎ ከምዚ ዶ ክትብላ ነፍስኽን ይኹን ክትድርበያ ማለት እዩ። ነፍስኽን ይኹን ክሳብ ነፍስኽን ትድርበያ ክን ትኾና ማለት እዩ። ስለዚ ኣብ ሓደ ወዲ ጥራሕ ከምኡ ኣይትኾና ኣሕዋተይ ማዓረ ሓንጎልክን ክፈትኦ ምስ ብዙሕ ሰብ ተላለያ ኪዳ ወፃ ተላለያ ተዛወራ እንጆ ግበላ ኤክስፕሎር ግበራ ማለት እዩ። ስለዚ እዚኣ ትመስል ናተይ ኣድቫይስ ቴንክ ዩ ሶ ማች ፎር ዋችንግ ፅባሕ ብካልእ ትሕዝቶ ክሳብ ሄር ሓፍቶም ክሳብ ትመለሰኩም በብሰላም ባይ ባይ